ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ኣምሲኹም? ንሎሚ ሰንበት 21 መስከረም ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስታቱ ፍለም። ኣብ ዓዲ ዃላ ንእንዳ ገርግስን መስርሕ ምምሃርን ምስትምሃርን ንምድንፋዕ ተዘትዩ። ኣብ ኣስመራን ከረንን ዝርከባ ኣብያተ ትምህርቲ ኣብ ሃገራዊ መርመራታት ልዑል ነጥቢ ንዘመዝገቡ ተማሃሮአን ሸሊመን። ኣብ ዞባ ማእከል ብዝተፈላለየ ሞያታት ዝሰልጠኑ 147 ተማሃሮ ተመሪቖም። ኣፍጋኒስታን፣ ኣሜሪካ ንመደበር ሓይሊ ኣየር ባግራም ዳግማይ ንምቁጽጻር ንዘቕረበቶ ሓሳብ ነጺጋቶ። ኢራን፣ ሃገሩ ምስ ኣህጉራዊ ትካል IAEA ንዝበጽሓቶ ሓድሽ ናይ ምትሕብባር ስምምዕ ከተቋርጾ ምዃና ኣጠንቂቓ። ቻይናን ሞሮኮን ስትራቴጂካዊ ዘተ ንምጅማር ዝኽእል ናይ ምርዳእ መዘክር ተፈራሪመን። ዝርዝር ዜና። ቤት ጽሕፈት ትምህርቲ ኣብ ንኡስ ዞባ ዓዲ ዃላ ኣብ ዓመተ ትምህርቲ 2024-2025 ኣብ መስርሕ ምምሃርን ምስትምሃርን ዘጋጠመ ጸገማት ብምልላይ ፍታሕ ንምንዳይ ዝዓለመ ርክብ ብ18 መስከረም ኣብ ዓዲ ዃላ፣ ከምኡውን ብ19 መስከረም ከኣ ኣብ እንዳ ገርግስ ኣካይዱ። ሓላፊ እቲ ቤት ጽሕፈት መምህር ተስፋይ ስብሃቱ ብዘቕረቦ ጸብጻብ፣ መጠን ምሕላፍ መጠናዊ ዕቤት ከርኢ እንከሎ፣ መጠን ምቁራጽ ካብ መኣዲ ትምህርቲ ከም ዝነከየ ኣብሪሁ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ድማ፣ ዝምድና ተማሃሮ፣ ወለድን መምሃራንን ከምኡውን ምሕደራ ቤት ትምህርቲ ክሕይል ብምዝኽኻር፣ ብልጫታትካን ድኻማትካን ብግቡእ ምግምጋም፣ ዝውጠን መደባት ብዓወት ንምትግባር መሰረታዊ ከም ዝኾነ ገሊጹ። ተሳተፍቲ ብወገኖም፣ ዝኣረገ ሰደቓታትን መጽሓፍትን ፍታሕ ክናደየሉ፣ ከምኡውን ቀጽሪ ዘይብለን ኣብያተ ትምህርቲ ክስርሓለን ተላብዮም። ብኻልእ ወገን፣ ኣብ ንኡስ ዞባ ዓዲ ዃላ፣ ኣብ ተራ ጥዑይ ዝምድና ስራሕትን ሰራሕተኛታትን ኣብ ውጽኢታዊ ስራሕን ኣገልግሎትን ዘተኮረ ኣስተምህሮ፣ ብ18 መስከረም ኣብ ኣዳራሽ ዓዲ በጊዖ ተዋሂቡ። ካብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ረዘነ ወልደኣምላኽ፣ ኣብ መንጎ ስራሕትን ሰራሕተኛታትን ጥዑይ ዝምድና ምስ ዝህሉ፣ ኣድማዒ ስራሕ ከም ዝዕመም ብምጥቃስ፣ ኣብዚ መዳይ እዚ ብዕቱብ ክስራሕን ሕጋዊ ውዕል ክህሉን ኣዘኻኺሩ። ወኪል ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ረዘነ ፍስሃየ ብወገኑ፣ ወነንቲ ትካላት መሰላት ሰራሕተኛታት ንምኽባርን ሓደጋ ኣብ ቦታ ስራሕ ንምክልኻልን ቀዳምነት ሂቦም ክሰርሑ ኣዘኻኺሩ። ኣብ ኣስመራን ከረንን ዝርከባ ኣብያተ ትምህርቲ ኣብ ሃገራዊ መርመራታት ልዑል ነጥቢ ንዘመዝገቡ ተማሃሮአን ሸሊመን። ወከልቲ ኤሪና ዝለኣኾ ትሕዝቶ ብመልክዕ ጸብጻብ ተወሃሂዱ ኣሎ፣ ዳናይት ገብረሂወት ከተቕርቦ እያ። ኣብ ከተማ ኣስመራ ዝርከባ ኣብያተ ትምህርቲ ፊንላንድ ሚውሴን፣ ኣድያ፣ ደንደን፣ እምባህራን ባሕቲ መስከረምን፣ ከምኡውን ኣብ ከተማ ከረን እትርከብ ቤት ትምህርቲ ላሳለ፣ ኣብ ሃገራዊ መርመራታት ሻሙናይ ክፍልን ካልኣይ ደረጃ ማትሪክን ልዑል ነጥቢ ንዘመዝገቡ ተማሃሮአን ብ19፣ 20ን 21ን መስከረም ሸሊመን። በዚ መሰረት ኣብ ዞባ ማእከል ንኡስ ዞባ ኣኽርያ እትርከብ ቤት ትምህርቲ ማእከላይን ካልኣይን ደረጃ ኣድያ፣ ኣብ ሃገራዊ መልቀቂ ፈተና ካልኣይ ደረጃ ካብ 3 ክሳብ 4 ምሉእ ነጥቢ ዘምጽኡ 16 ተማሃሮ፣ ኣብ ሃገራዊ መርመራ ሻሙናይ ክፍሊ ድማ ልዕሊ 85 ሚእታዊት ንዘመዝገቡ 32 ተማሃሮ ክትሽልም ከላ፣ ኣብ ንኡስ ዞባ ገጀረት እትርከብ ቤት ትምህርቲ ካልኣይ ደረጃ ደንደን ብወገና፣ ምሉእ ነጥቢ ንዘምጽኡ 24 ተማሃሮ ዝርከብዎም፣ ሰለስተን ልዕሊኡን ነጥቢ ንዘምጽኡ 98 ተማሃሮኣ ኣተባቢዓ። ብዘይካዚ፣ ኣብ ንኡስ ዞባ ማእከል ከተማ እትርከብ ቤት ትምህርቲ ካልኣይ ደረጃ እምባህራ፣ ኣብ ሃገራዊ መርመራ ካልኣይ ደረጃ ካብ 3 ክሳብ 4 ምሉእ ነጥቢ ንዘምጽኡ 26 ተማሃሮ፣ ኣብ ንኡስ ዞባ ዕዳጋ ሓሙስ እትርከብ ቤት ትምህርቲ ማእከላይ ደረጃ ባሕቲ መስከረም፣ ኣብ ሃገራዊ መርመራ ሻሙናይ ክፍሊ ልዕሊ 90 ሚእታዊት ዘመዝገቡ 47 ተማሃሮ፣ ኣብ ንኡስ ዞባ ገዛ ባንዳ እትርከብ ቤት ትምህርቲ መባእታን ካልኣይን ደረጃ ፊንላንድ ሚውሴን ድማ፣ ኣብ ሃገራዊ መርመራ ሻሙናይ ክፍሊ ልዕሊ 89 ሚእታዊት ዘምጽኡ 117 ተማሃሮአን ሸሊመን። ብተመሳሳሊ ኣብ ከተማ ከረን እትርከብ ቤት ትምህርቲ ላሳለ ኣብ ሃገራዊ መርመራታት ሻሙናይ ክፍልን ካልኣይ ደረጃን ብሉጽ ውጽኢት ንዘመዝገቡ 124 ተምሃሮን 15 ኣብነታውያን መምህራንን ኣተባቢዓ። ካብቶም እተሸለሙ 59 ተምሃሮ ኣብ ሃገራዊ ፈተና ሻሙናይ ክፍሊ ልዕሊ 90 ዘምጽኡ ክኾኑ እንከለዉ፣ 65 ተምሃሮ ድማ ኣብ ሃገራዊ መልቀቒ ፈተና ካልኣይ ደረጃ 3ን ልዕሊኡን ነጥቢ ዘምጽኡ ኮይኖም፣ እቶም 23 ምሉእ 4 ነጥቢ ዝረኸቡ እዮም። ቤት ትምህርቲ ላሳለ ኣብ ዓመተ ትምህርቲ 2024-2025 ኣብ ሃገራዊ መርመራ ሻሙናይ ክፍሊ ካብ ዘሳተፈቶም 222 ተምሃሮ 99.2 ሚእታዊት፣ ኣብ ሃገራዊ መልቀቒ ፈተና ካልኣይ ደረጃ ካብ እተሳተፉ 143 ተምሃሮ ድማ 90.2 ሚእታዊት ከም ዝሓለፉ ሰነዳታ ይሕብሩ። እዚ ከምዚ ኢሉ እንከሎ፣ ማሕበረ ኮም መዓስከር ደንደን ብ21 መስከረም ኣብ ዘካየዶ ስነ ስርዓት፣ ኣብ ሃገራዊ መርመራ ካልኣይ ደረጃ 36 ናይ ዲግሪ፣ 15 ከኣ ናይ ዲፕሎም ነጥቢ ንዘምጽኡ 51 ተምሃሮ ሽልማት ዓዲሉ። ሃማመተኤ ዞባ ማእከል ምስ ማእከላይ ቤት ጽሕፈት ማሕበር ተወሃሂዱ ንሸሞንተ ኣዋርሕ ብዝተፈላለየ ዓውደ ሞያታት ዘሰልጠኖም 147 ተምሃሮ ብ20 መስከረም ኣመሪቑ። እቲ ኤሌክትሮኒክስ፣ ኣኒሜሽን፣ ሮቦቲክ፣ ፕሮግራሚን፣ ፓይተንን ካልእን ዘጠቓልል ስልጠና፣ ቀንዲ ዕላምኡ ጸገማት ሕብረተሰብ ዝፍውስ ምህዞኣዊ ሓሳባት ንምትብባዕ ከም ዝኾነ ኣብ ሃማመተኤ ዞባ ማእከል ሓላፊ ክፍሊ ፕሮጀክት መንእሰይ ሜሮን ክፍሊት ገሊጹ። ሰልጠንቲ ብዝቐሰምዎ ፍልጠት ሓሳባት ክፈጥሩ፣ ከምኡውን ውጥናት ክነድፉን ናብ ግብሪ ክትርጉምን ዘኽእሎም ተመክሮ ኣጥርዮም ከም ዘለዉ ካብ ኣወሃሃድቲ ናይቲ ስልጠና ኣቶ ሃግ ሃብተማርያም ሓቢሩ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለት ኣብ ዝሃቦ መማእዘኒ ሓሳብ፣ ንኣገዳስነት ናይቲ ዝተዋህበ ብግብሪ ዝተሰነየ ትምህርቲ ብምጥቃስ፣ እቲ ስልጠና ክውን ክኸውን ንዝጸዓሩ ኩሎም ኣካላት ኣመስጊኑ። ተመረቕቲ ብወገኖም ቀሲሞሞ ንዘለዉ ስልጠና ከም መንጠሪ ባይታ ተጠቒሞም ሞያኦም ብግብራዊ ዕዮ ከም ዘማዕብልዎ ቃል ኣትዮም። እቲ መደብ ጉጅለ ባህሊ ቀያሕቲ ዕምበባ ብዘቕረበቶ መደብ ማዕሪጉ ነይሩ። ዜና መስዋእቲ። ኣብ ሚኒስትሪ ዕዮን ማሕበራዊ ድሕነትን ተኣላይ ስንኩል ገዲም ተጋዳላይ ዓንደ ገብረ ክርስቶስ ገብረ እግዚኣብሄር ብ19 መስከረም ኣብ መበል 71 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ጥቅምቲ 1974 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ዓንደ፣ ኣብ ተዋጋኢ ሰራዊት፣ ሓለዋ ሰውራ፣ ክፍሊ ስንቅን ክፍሊ ሕርሻን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ዓንደ ገብረ ክርስቶስ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 21 መስከረም ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ተጋዳላይ ዓንደ ገብረ ክርስቶስ ገብረ እግዚኣብሄር ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይበል። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። መንግስቲ ኣፍጋኒስታን፣ ኣሜሪካ ኣብ ሃገሩ ንዝነበራ መደበር ሓይሊ ኣየር ባግራም ዳግማይ ክትቆጻጸሮ ብፕረዚደንት ዶናልድ ትራምፕ ንዝቐረበ ሓሳብ ነጺግዎ። ፕረዚደንት ትራምፕ ነቲ ጉዳይ ብዝምልከት ንሰበ ስልጣን ኣፍጋኒስታን ይዘራረብ ከም ዘሎ ብምግላጽ፣ እቲ መደበር ኣየር ምስ ቻይና ብዘለዎ ቅርበት ንሃገሩ ስትራቴጂካዊ ኣገዳስነቱ ልዑል ምዃኑ እዩ ዝምጉት ዘሎ። ሚኒስትሪ ጉዳያት ወጻኢ ኣፍጋኒስታን ኣብ ዝሃቦ መግለጺ፣ ሃገሩ ምስ ኣሜሪካ ምትሕብባር ክትገብር ድልውቲ ምዃና፣ እንተኾነ ግን ዳግማይ ወተሃደራዊ መዓስከር ክትድኩን ከም ዘይተፍቅደላ ነጺሩ። ህዝቢ ኣፍጋኒስታን ንምምላስ ሰራዊት ኣሜሪካ ናብ ሃገሩ ከም ዘይቅበሎ እቲ ሚኒስትሪ ብተወሳኺ ሓቢሩ። እዚ ከምዚ ኢሉ እንከሎ፣ ኣፈኛ ሚኒስትሪ ጉዳያት ወጻኢ ቻይና፣ ሃገሩ ንናጽነት፣ ልኡላውነትን ግዝኣታዊ ሓድነትን ኣፍጋኒስታን ከም ተኽብር ብምጥቃስ፣ መጻኢ ዕድል ኣፍጋኒስታን ብህዝባ ጥራይ ክውሰን ከም ዝግባእ ሓቢሩ። ካብ ከተማ ካቡል ንሰሜን ርሒቑ ዝርከብ መደበር ሓይሊ ኣየር ባግራም፣ ኣብ እዋን ዝሑል ኲናት ክሳብ 10,000 ዝበጽሕ ሰራዊት ኣሜሪካን ኪዳን ሰሜን ኣትላንቲክ ኔቶን ዓስኪሩሉ ዝነበረ ዓቢ መዓስከር እዩ። ሰራዊት ኣሜሪካ ካብቲ ንልዕሊ 20 ዓመት ሒዝዎ ዝነበረ መዓስከር ኣየር፣ ኣብ 2021 ሓደ ወርሒ ቅድሚ እቲ ዕጡቕ ጉጅለ ጣሊባን ንከተማ ካቡል ምቁጽጻሩ ጠቕሊሉ ከም ዝወጸ ጸብጻባት ይሕብሩ። ላዕለዋይ ቤት ምኽሪ ሃገራዊ ድሕነት ኢራን፣ ሃገሩ ምስ ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ማለት IAEA ንዝበጽሓቶ ሓድሽ ናይ ምትሕብባር ስምምዕ ከተቋርጾ ምዃና ኣጠንቂቑ። እቲ ስጉምቲ መልሰ ግብሪ ናይቲ ፈረንሳ፣ ጀርመንን ብሪጣንያን ኣበጊሰንኦ ዘለዋ ካብ ኒውክለሳዊ መደባት ኢራን ተላዒሉ ዝጸንሐ እገዳታት ሕቡራት ሃገራት ዳግማይ ናይ ምጽናዕ መስርሕ እዩ። እቲ ላዕለዋይ ቤት ምኽሪ ነዚ መጠንቀቕታት ዝህብ ዘሎ ሓደ መዓልቲ ድሕሪ እቲ 15 ቀወምትን ዘይቀወምትን ኣባላት ዝሓቖፈ ባይቶ ጸጥታ ሕቡራት ሃገራት ነቲ ተላዒሉ ዝጸንሐ ኣህጉራዊ እገዳታት ዳግማይ ካብ ምጽናዕ ንዝኽልክል ንድፊ እማመ ካብ ምጽዳቕ ድሕሪ ምፍሻሉ እዩ። እቲ ብሰለስተ ሃገራት ኤውሮጳ ዝተወስደ ስጉምቲ ነቲ ኣብ መንጎ ኢራንን ኣህጉራዊ ትካል ተቖጻጻሪ ኒውክለሳዊ ጸዓትን ነዋርሕ ክካየድ ንዝጸንሐ ርክብን ዝተበጽሐ ስምምዕን ዘዳኽም ከም ዝኾነ ላዕለዋይ ቤት ምኽሪ ሃገራዊ ድሕነት ኢራን ሓቢሩ። ኢራንን ኣህጉራዊ ትካል ተቖጻጻሪ ኒውክለሳዊ ጸዓትን ብ9 መስከረም ክልተኣዊ ምትሕብባር ዳግማይ ንምጅማር ኣብ ከተማ ካይሮ ግብጺ ስምምዕ ከም ተፈራረሙ ዝዝከር እዩ። ኢራን ኣብ 2015 ምስ ኣሜሪካ፣ ሰለስተ ሃገራት ኤውሮጳ፣ ሩስያን ቻይናን ኒውክለሳዊ ስምምዕ ድሕሪ ምኽታማ፣ ኣብ ልዕሊ ኒውክለሳዊ መደባታት ጸኒዑ ዝነበረ ኣህጉራዊ እገዳታት ከም ተላዕለ ጸብጻባት ይሕብሩ። ህዝባዊት ሪፓብሊክ ቻይናን ሞሮኮን ትማሊ 20 መስከረም ስትራቴጂካዊ ዘተ ንምጅማር ዘኽእል ናይ ምርድዳእ መዘክር ተፈራሪመን። እዚ ስምምዕ ዝተበጽሐ ሚኒስትሪ ጉዳያት ወጻኢ ቻይና ዋንግ ዩን ሚኒስተር ጉዳያት ወጻኢ ሞሮኮ ናስር ቡሪታን ኣብ ከተማ ቤጂንግ ኣብ ዘካየድዎ ርክብ እዮም። እቲ ስምምዕ ኣብ ሓባራዊ ኣገዳስነት ዘለዎም ጉዳያት ምውህሃድን ርክብን ንምዕባይ፣ ከምኡውን ነቲ ኣብ 2016 ዝተመስረተ ስትራቴጂካዊ ሽርክነት ቻይናን ሞሮኮን ዝያዳ ንምሕያል ዝዓለመ እዩ። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝሃቦ መግለጺ፣ ሞሮኮ ምስ ቻይና ዲፕሎማስያዊ ዝምድና ካብ ዝመስረታ ቀዳሞት ሃገራት ዓረብን ኣፍሪቃን ምዃና ብምግላጽ፣ ኣብ መንጎ ክልቲአን ሃገራት ዘሎ ስትራቴጂካዊ ሽርክነት እናዓበየ ይኸይድ ከም ዘሎን ኣብ ዝተፈላለዩ ዓውድታት ዝካየድ ምትሕብባር ርኡይ ውጽኢት ከም ዘመዝገበን ሓቢሩ። ዝመጽእ ዓመት መበል 10ይ ዓመት ምምስራት ስትራቴጂካዊ ዝምድና ቻይናን ሞሮኮን ከም ዝጽምበል ሚኒስተር ዋንግ ዩ ብተወሳኺ ኣመልኪቱ። ሚኒስተር ጉዳያት ወጻኢ ሞሮኮ ብወገኑ፣ ሃገሩ ንፖሊሲ ሓንቲ ቻይና ዘለዋ መርገጺ ደጊሙ ብምንጻር፣ ቻይና ልኡላውነታን ጸጥታን ኣብ ምሕላው ኣብ ተካይዶ ጻዕሪ ደገፍ ከም ትገብር ኣረጋጊጹ። ምምሕዳር ፕረዚደንት ዶናልድ ትራምፕ ንእስራኤል ዋጋ 6.4 ቢልዮን ዶላር ኣጽዋር ክሸጠላ መደብ ከም ዘለዎ ተቓሊሑ። እዚ ዝተገልጸ፣ ሰራዊት እስራኤል ኣብ ወሽመጥ ቃዛ ዘካይዶ መጥቃዕትታት ከም ዘስፍሖን ከም ዘሐየሎን ኣብ ዝግለጸሉ ዘሎ እዋን እዩ። እቲ መሸጣ 3.8 ቢልዮን ዶላር ዝዋግአን 30 ሄሊኮፕተራትን 1.9 ቢልዮን ዶላር ዝግመት ልዕሊ 3000 ድሩዓት መካይንን ከም ዘጠቓልል ተሓቢሩ። እዚ መሸጣ እዚ ኣካል ናይቲ ኣብ መንጎ ኣሜሪካን እስራኤልን ኣብ 2016 ዝተኸተመ፣ ካብ 2019 ክሳብ 2028 ዝትግበር ናይ 38 ቢልዮን ዶላር ወተሃደራዊ ደገፍ እዩ። ምምሕዳር ፕረዚደንት ትራምፕ ኣብዚ ዓመት እዚ ድሮ ኣስታት 12 ቢልዮን ዶላር ዝዋግኡ መሸጣ ኣጽዋር ንእስራኤል ኣጽዲቑ ኣሎ። እስራኤል ኣብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቃዛ ኲናት ከተካይድ ካብ ጅምር ንደሓር፣ ኣሜሪካ ልዕሊ 22 ቢልዮን ዶላር ወተሃደራዊ ደገፍ ከም ዝገበረትላ ጸብጻባት ይሕብሩ። መንግስቲ ሩስያ ነፈርቲ ውግእ ሃገሩ ንክሊ ኣየር ኢስቶንያ ከም ዝጠሓሳ ንዝቐረበ ክሲ ነጺግዎ። መንግስቲ ኢስቶንያ ብ19 መስከረም ሰለስተ ነፈርቲ ሩስያ ንኣስታት 12 ደቓይቕ ክሊ ኣየር ሃገሩ ከም ዝጠሓሳ ብምኽሳስ፣ ንኣምባሳደር ሩስያ ኣብ ሃገሩ ጸዊዑ ተቓውሞኡ ከም ዝገለጸሉ እዩ ዝሕበር ዘሎ። ይኹን እምበር፣ ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ ሰለስተ ሚግ 31 ዝዓይነተን ዘመናውያን ነፈርቲ ውግእ ሃገሩ፣ ዋንነት ኢስቶንያ ካብ ዝኾነት ደሴት ልዕሊ 3 ኪሎ ሜተር ርሒቑ ኣብ ዝርከብ ኣህጉራዊ ማያት ስሩዕ በረራ ከም ዘካየደ ሓቢሩ። እቲ በረራ ብመሰረት ኣህጉራዊ ሕግታት ክሊ ኣየር ከም ዝተኻየደ እቲ ሚኒስትሪ ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ ኢስቶንያ ነቲ ጉዳይ ብዝምልከት ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝርርብ ከካይዳ ጸዊዓ ኣላ። ብ9 መስከረም እውን ፖላንድ ብውሕዱ 19 ሰብ ኣልቦ ነፈርቲ ሩስያ ናብ ክሊ ኣየራ ከም ዝኣተዋ ከሲሳ ምንባራ ዝዝከር እዩ። መንግስቲ ሩስያ እዚ ተደጋጋሚ ክስታት ኣካል ናይቲ ሃገራት ምዕራብ ኣብ ልዕሊ ሃገሩ ዘካይድኦ ልሙድ ዘመተን ጸለመን ከም ዝኾነ ብምግላጽ ብተደጋጋሚ ክነጽጎ ጸኒሑ ኣሎ። ሚኒስተር ንግዲ ደቡብ ኣፍሪቃ ፓርክስ ታውንን ወኪል ንግዲ ኣሜሪካ ጄምሰን ግሪንን ብ19 መስከረም ኣብ ከተማ ዋሽንግተን ንግዳዊ ዝርርብ ኣካይዶም። ሚኒስትሪ ንግዲ ደቡብ ኣፍሪቃ ኣብ ዘውጽኦ መግለጺ፣ እዚ ኣብ መንጎ ላዕለዎት ሰብ መዚ ንግዲ ዝተኻየደ ዝርርብ ውጽኢታውን ሃናጽን ከም ዝነበረ ሓቢሮም። ብዘይካዚ፣ ክልቲኦም ወገናት ኣብ መጻኢ ብዝካየድ ዝርርብ ቀዳምነት ዝወሃቦም ጉዳያት ኣብ መንጎ ኣብ ዝግለጽ መርሓ ጎደና ከም ተሰማምዑ እቲ ሚኒስትሪ ብተወሳኺ ኣፍሊጡ። ኣብቲ ርክብ፣ ሚኒስተር ንግዲ ፓርክስ ደቡብ ኣፍሪቃ፣ ሃገሩ ምስ ኣሜሪካ ኣብ ንግድን ወፍርን ተካይዶ ምትሕብባር ንምስፋሕ ዘለዋ ተወፋይነት ደጊሙ ኣረጋጊጹ። ፕረዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ ወርሒ ሓምለ ኣብ ልዕሊ እታው ፍርያት ደቡብ ኣፍሪቃ ናይ 30 ሚእታዊት ተወሳኺ ቀረጽ ድሕሪ ምውሳኑ፣ ኣብ መንጎ ክልቲአን ሃገራት ንግዳዊ ምትፍናን ከም ተኸስተ ዝፍለጥ እዩ። መንግስቲ ደቡብ ኣፍሪቃ ብ9 መስከረም ምስ ኣሜሪካ ቀረጽ ንምንካይ ኣብ ዝዓለመ ሓድሽ ንግዳዊ ስምምዕ ንምብጻሕ ልኡኽ ከም ዝሰደደ እውን ዝዝከር እዩ። ኣብ 2024 መጠን ንግዳዊ ምልውዋጥ ኣሜሪካ ደቡብ ኣፍሪቃን ልዕሊ 15 ቢልዮን ዶላር ከም ዝነበረ ጸብጻባት ይሕብሩ። ዜናታት ንምዝዛም ኣርእስታቱ ክደግመልኩም። ኣብ ዓዲ ዃላን እንዳ ገርግስን መስርሕ ምምሃርን ምስትምሃርን ንምድንፋዕ ተዘትዩ። ኣብ ኣስመራን ከረንን ዝርከባ ኣብያተ ትምህርቲ ኣብ ሃገራዊ መርመራታት ልዑል ነጥቢ ንዘመዝገቡ ተምሃሮአን ሸሊመን። ኣብ ዞባ ማእከል ብዝተፈላለየ ሞያታት ዝሰልጠኑ 147 ተምሃሮ ተመሪቖም። ኣፍጋኒስታን ኣሜሪካ ንመደበር ሓይሊ ኣየር ባግራም ዳግማይ ንምቁጽጻር ንዘቕረበቶ ሓሳብ ነጺጋቶ። ኢራን ሃገሩ ምስ ኣህጉራዊ ትካል IAEA ንዝበጽሓቶ ሓድሽ ናይ ምትሕብባር ስምምዕ ከተቋርጾ ምዃና ኣጠንቂቓ። ቻይናን ሞሮኮን ስትራቴጂካዊ ዘተ ንምጅማር ዘኽእል ናይ ምርዳእ መዘክር ተፈራሪመን። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰናይ ምሸት።